እዙ ድምፅ ራዲዮ ኤረናዩ ዕለታዊ ዜና ኩባንያ ዕደና ፖታሽ ደንካሊ ነቲ ኣብ ኤርትራ ከባቢ ካሉሊ ደንካልያ ዘካይዶ ዘሎ ዕደናን መኽሰቡን ንኤርትራውያን ዘለዎ ጉድኣት ከም ዝዛይድን ደው ክብልን ኤርትራውያን ነበርቲ ኣውስትራልያ ጸዊዖም። ነቲ ኩባንያ ኣብ ቤት ፍርዲ ንምኽሳሱ ዘደሊ መርትዖ ኣብ ምእካብ ከም ዘለዉ እውን መምህር መሐመድ ዑመርን ኣቶ ሰላሕ ዓብዱራሕማንን ምስ ሬድዮ ኤረና ዝገበርዎ ዝርርብ ገሊጾም። ኣብ ኤርትራ ካብ 2010 ጀሚሩ ምስ ሃገራዊ ኮርፖሬሽን ዕደና ኤርትራ ብማዕረ ማለት 50 ሚእታዊት እጃም ዘለዎ ኩባንያ ዕደና ፖታሽ ነቲ ኣብ ኤርትራ ዘሰላስሎ ዘሎ ዕደና ብመገዲ ሃገራዊ ኣገልግሎት ከም ዝሽፍኖን ንክኢላዊ ዓቕሚ ብዝምልከት ድማ ካብ ደቡብ ኣፍሪቃ ዝመጸ ካልእ ኩባንያ ከም ዝሽፍኖን ይግለጽ። እዚ ድሕሪ 2 ዓመት ኣብ 2022 ሰደድ ዝጅምር ኩባንያ ኣሳት $200 ሚልዮን ካፒታል ሒዙ እኳ እንተተበገሰ ፍርያቱ ንዕዳጋ ካብ ዘቕርበሉ ግዜ ጀሚሩ ግን ኣማይት ሚልዮናት ዶላራት ዓመታዊ መኽሰብ ክሓፍሰሉ ከም ዝኽእል ይንገር። እቲ ኩባንያ ነዚ ዝመጽእ ዘሎ መኽሰብ ክሕወሱ ሓደስቲ ዓደግቲ ብርኪ ንምስሓብ የዋዕውዕ ከም ዘሎን እዚ ድማ ተሓታትነትን ግሉጽነትን ዝጎደሎ ኣብ ርእሲ ምዃኑ ኣብ ባይታ ንኤርትራውያን ዘጋጥሞም ዘሎ መግሃዝ ሰብኣዊ መሰላትን ምዝመዛ ጉልበትን ኣብ ዝሓለፈ ወርሒ ግንቦት ኣብ ዝነበረ ዓመታዊ ኣኼባ ዝተረኽቡ ኤርትራውያን ገሊጾምሉ ነይሮም። ከምኡውን ህዝቢ ኤርትራ ተረባሒ ናይቲ ካብ መሬቱ ዝፈሪ ዘሎ ምህርቲ ተጠቃሚ ብዘይምዃኑ ዓደግትን ኣውፈርትን ብርኪ ናይቲ ኩባንያ ከይገዙ ኣብቲ ዓመታዊ ኣኼባ ኣተሓሳሲቦም። እንተኾነ እቲ ኩባንያ ነቲ ብኤርትራውያን ድለይቲ ፍትሒ ንህልው ኩነታት ኤርትራ ዝምልከት ዘቕረብዎ ጻውዒት ፖለቲካዊ ድርኺት ዘለዎ እዩ፣ ኣብ ኤርትራ ዝኾነ ዘይርግኡነትን ምግሃዝ ሰብኣዊ መሰላትን የለን ብምባል ከም ዝነጸጎ እቶም ኤርትራውያን ብምግላጽ ናብ ቤት ፍርዲ ከቕርብዎ ዘኽእሎም መሰኻኽር ኣብ ኩሉ ኹርናዓት ዓለም ካብ ዝርከቡ ኤርትራውያን ምትሕብባር ክግበረሎም ሓቲቶም ኣለዉ። መራሒ ተቃዋሚ ሓይሊ ደቡብ ሱዳን ሪክ ማቻር ዘተ ሰላም ንምቕጻል ናብ ከተማ ጁባ ከም ዝኣተወ ካብቲ ሃገር ዝተመሓላለፈ ዜና መልኪቱ። ወሃብ ቃልቲ ውድብ ፒተር ማናዋ ንጋዜጠኛታት ኣብ ዝሃቦ መግለጺ ሪክ ማቻር ብቐዳም 19 ጥቅምቲ ናብ ከተማ ጁባ ከም ዝኣተወን ንኽልተ መዓልታት ክጸንሕ ምዃኑን ኣረጋጊጹ። ኣብቲ ምስ ፕሬዚደንት ሳልቫኪር ማያርዲት ዝግበር ዘተ ኣብ ደቡብ ሱዳን ጊዜያዊ መሰጋገር መንግስቲ ንምቋም ንዝቐረቡ ቅድመ ኹነት ክዝትየሎም መደብ ከም ዘሎ እቲ ወሃብ ቃል ብተወሳኺ ሓቢሩ። ሪክ ማቻር ከም ቅድመ ኹነት ዘቕረቦም ነጥብታት ንጸጥታን ብዝሒ ዞባታትን ወይ ግዝኣታት ዝምልከቱ ከም ዝኾኑ ኣቐዲሙ ተገሊጹ እዩ። ብኻልእ ወገን ልኡኽ ባይቶ ጸጥታ ውድብ ሕቡራት ሃገራት ኣብ ተመሳሳሊ መዓልቲ ናብ ከተማ ጁባ ብምምራሕ በብውልቂ ምስ ክልቲኦም መራሕቲ ክዘራረብ ምዃኑ ተገሊጹ። ሪክ ማቻር ኣብ ወርሒ ሓምለ ናይ 2016 ንህይወቱ ብምፍራሕ መጀመርያ ናብ ዴሞክራሲያዊት ሪፓብሊክ ኮንጎ ቀጺሉ ኸዓ ናብ ሱዳን ብምህዳም እዩ ዕቑባ ሓቲቱ ዝነብር ዘሎ። ብመሰረት እዚ ኣብ 2018 ዝበጽሐ ስምምዕ ሰላም ሪክ ማቻር ሓደ ካብ 4 ቦታታት ምኽትል ፕሬዚደንት ክሕዝ ምዃኑ እዩ ዝንገር። ድሕሪቲ ስምምዕ ሰላም ናብ ሃገሩ ብቕጽበት ከይምለስ ግና ንህይወተይ ውሕስነት ክወሃበን ኣለዎ ብምባል ክሳብ ሕጂ ኣብ ሱዳን እዩ ዝነብር ዘሎ። ኣብ ኢትዮጵያ ክልል ጎንደር ብዝተኻየደ ንሳምንታት ዝቐጸለ ዓሌታዊ ግጭት ኣብ ትሕቲ ቁጽጽር ንምእታው መንግስቲ ትክልል ፈደራላዊ መንግስቲ ሰራዊቱ ክልኽ ጻውዒት ኣቕሪቡ። ሓለፍቲ ጸጥታ እቲ ዞባ ድሕሪ ዘካየድዎ ኣኼባ ዘውጽኦ ጻውዒት ፈደራላዊ መንግስቲ ሰራዊት ብምልኣኽ ነቲ ዞባ ክቆጻጸሮን ኩሉ ዓይነት ስጉምቲ ብምውሳድ ጸጥታ ከውሕስን ሙሉእ ሓላፍነት ዝህብ እዩ። ብመሰረቲ 11 ነጥብታት ዝሓቖፈ ጻውዒት ሰራዊት ፈደራላዊ መንግስቲ ኣብ ምዕራብ ጎንደር ከተማን ምምሕዳራት ቅማንትን ክዕስክር እዩ። ኣብቲ ዞባ ዕጡቓት ሓይልታት ኮነ ብጉጅለ ዝንቀሳቐሱ ውልቀ ሰባት ካብ ሰራዊት መንግስቲ ግቡእ ምላሽ ክወሃቦም ስለ ዝኾነ ምንቅስቓሳቶም ደው ከብሉ እቲ መግለጺ የተሓሳስብ። ኣብ ምምሕዳራዊ መንግስቲ ጎንደር ዓሌት ዝመንቀልዩ ግጭት ብምፍጣሩ ብኣማይት ዝቝጸሩ ሰባት ህይወቶም ክስእኑ እንከለዉ ኣማይት ኣሽሓት ከዓ ካብ ቤት ንብረቶም ተመዛቢሎም እዮም። ኣብዚ እዋን እዚ እቲ ግጭት ዝሃደአ እኳ እንተመሰለ ግና ሙሉእ ብምሉእ ከም ዘይዓረፈ ጸብጻባት ዜና ካብቲ ከባቢ የመልክቱ። ክቡራት ሰማዕትና ዜና ኣብዚ ተፈጺሙሎ። እዚ
ድምፂ ራድዮ ኤረና እዩ።